ልበይ ሓቢረ ልክዕ ዝብለካ ደፊረ። ወይ ኣነ ግን፣ ኣነ ግን፣ ኣነ ግን ይጓዓዝ ኣለኹ ብሓቦ ትዕግስቲ። ኣነ ግን፣ ኣነ ግን። ከምዚአን ዝበላ ክትሪኡ ከለኹም ሲ እንታይ እዩ ናብ መጀመርያ ናብ ርእስኹም ዝመፀኩም ነገር? ደኣሞ ሕንቁቕ ገይረዮ ጸሎተይ፣ ነብርን ኢራብን ክዓርኽ ካብ ሕልመይ ጥበብ ይሰርኽ። እንታይ? ነብርን ኢራብን ክዓርቕ። ኢራብ እንታይ? ነብርን ኢራብን ክልቲኦም መባእስቲ ድዮም ማለት እዩ? ነብርን ኢራብን። መን እሞ፣ መን እሞ ንእሽተይ ልቢ ዕብዩ ጨርቂ ጽላል መኒኑ ሂቡኒ። መፂልካ ኣሎ፣ ተዳሎ ከለኻ። እቲ ዝመፀሉ መፃፃ ናብ ከምዚ ናብ ክድርብ ናይ መጀመርያ ዜማ ተሪእኹም ብጣዕሚ ዝሕል ዝበለ ኢና። በስመ አብ ወወልድ ወመንፈስ ቅዱስ አሐዱ አምላክ። Yo, what's good, what's good? What's good ደቂ ዓበይቲ፣ ከመይ እኒአኹም? ብዘለኹም ሰላም ጥዕና ዝቕቦ ነገር ገጥመኩም ናህና ምኞት እዩ። ሎማዓንቲ ብዝገርም ቪድዮ ተመሊሰ መፅአ እኒአኹ ማለት እዩ። ኣብ ቲክቶክ መንደር ብጣዕሚ ዘጨናንቕ ዘሎ ደረደረ ኣራራይ ላርላራ ኣራራይ ብዜማ ጥራሕ በቃ መብዛሕትና ሰባት ንስሓብ ከም ዘለና ምንም ጥርጥር የለውንን። እዛ ደርፊ እዚኣ ሲ ናይ መን ምዃና ፍሉጥ እዩ፣ ከም ትፈልጥዎ ፍሉጥ እዩ። ግን ኣበይ ኢና ንረኽባ ብምሉኣ እንዳበልኩም ትጨናነቑ ከም ትህልዉ ግን ንዓይ ምግማት እያ እዩ። ምኽንያቱ ኣነ እውን ብጣዕሚ ደልየ ስለ ዝረኸብኩዋ ማለት እዩ። ብጣዕሚ ደልየ እየ ረኺበያ ኣነ እውን እዛ ደርፊ እዚኣ። ሶ ሎማዓንቲ ደርፊ ሪኣክት ክንገብር ኢና ማለት እዩ። ንቻነል እዚ ሓደሽቲ ዝኾንኩም ሰብስክራይብ ምግባር ከይትርስዑ ኢኹም። ከምኡ ከዓ ነዚ ቪድዮ እዚ ላይክ ግበሩ ኢኹም። እንታይ እዩ ኣሕዋት? ኩላና ንፈልጥ ኢና፣ ሰብስክራይብ ምግባር ምንም ወፃኢ ከም ዘይብሉ፣ መበረታታዒ ጥራሕ ከም ዝኾነ፣ ላይክ ምግባሩን ወፃኢ የብሉን። ንስኻ ይረኣየኩም ኣለኹ እየ። ጠበቕ ኣቢልኩም ኣፀቢቕኩም ማለት እዩ። ሰብስክራይብ ጌርኩም ደወል ከዓ ንኽዋ ማለት እዩ። ምእንታን ሓደሽቲ ቪድዮ ክሰርሕ ከለኹ ናባኹም ምእንታን ክበፅሐኩም ናይ ደወል ምልክት እውን ንኽዋ ማለት እዩ። ብምቕፃል ናብ ናይ ቆርጫጭ ደርፊ ክንሓልፍ ኢና ማለት እዩ። መጀመርያ ግን ኣብ ቲክቶክ ብጣዕሚ እያ ቫይራል ኮይና ነይቶ። ካብተን እዛ ደርፊ እዚኣ ክሰርሕ ዝገበረና ሓደ ሓደ ቪድዮታት ክንርኢ ኢና ማለት እዩ። ሶ ሰናይ ፃንሒት። ኣነ ዝብለካ ስምዓኒ፣ ወጭ ኢኻ ርድዓኒ፣ ተዘይነፊሩ ጥራይ እየ ዝኣምነካ ጤል ኢልካኒ። ሽዑ እውን እኮ መርሚረ፣ በጊዕ ከይከውን ተርቲረ፣ ምስ ዓይኒ ልበይ ሓቢረ፣ ልክዕ ዝብለካ ደፊረ። ወይ ኣነ ግን፣ ኣነ ግን፣ ኣነ ግን ይጓዓዝ ኣለኹ ብሓቦ ንትዕግስቲ። ኣነ ዝብለካ ስምዓኒ። ሽዑ ሰዓብ ዝገርም እንትን እያ ኮይና ነይቶ። ኣነ ዝብለካ ስምዓኒ፣ ወጭ ድምፂኻ ርድዓኒ፣ ተዘይነፊሩ ጥራይ እየ ዝኣምነካ ጤል ኢልካኒ። ሽዑ እውን እኮ መርሚረ፣ በጊዕ ከይከውን ተርቲረ፣ ምስ ዓይኒ ልበይ ሓቢረ፣ ልክዕ ዝብለካ ደፊረ። ወይ ኣነ ግን፣ ኣነ ግን፣ ኣነ ግን ይጓዓዝ ኣለኹ ብሓቦ ንትዕግስቲ። ኣነ ግን። ኣነ ከመይ ምዃና በቃ እዛ ኣነ ግን፣ ኣነ ግን ትብል ኣብ ኣፈይ ብጣዕሚ እያ ተታሒዛ። ኣነ ዝብለካ ስምዓኒ፣ ከምዚ ትሪእዎ ኣለኹም። ተዘይነፊሩ ጥራይ እየ ዝኣምነካ ጤል መጀመርያ ናብ ርእሱ። ሽዑ እውን እኮ መርሚረ፣ በጊዕ ከይከውን ተርቲረ፣ ምስ ዓይኒ ልበይ ሓቢረ፣ ልክዕ ዝብለካ ደፊረ። ወይ ኣነ ግን፣ ኣነ ግን፣ ኣነ ግን ይጓዓዝ ኣለኹ ብሓቦ ንትዕግስቲ። ኣነ ግን፣ ኣነ ግን፣ ኣነ ግን ክሳብ ዝስቆሮ ደጋጊመ ይፍትን። ኣነ እውን ብጣዕሚ ደጋጊመ እየ ዝፍትን፣ እስካዕ ዝስቆሮም፣ እስካዕ ዝስቆሮም ዝብል ነገር ደስ ኢላኒ እያ። ዝኾነ ከምዚአን ቆናጆ ትሪኡ ከለኹምስ እንታይ ሓሳብ ኣለኩም? እንታይ እዩ ዝመፀኩም ናይ መጀመርያ ኣብ ርእስኩም ዝመፅእ? እንታይ ኢልኩም ፀሓፉ እዩ ዝመፀኩም ኣብ ኮመንት? እንታይ እዩ እስኪ ንገሩኒ እስቲ። ያው እዚ ያው ኩሉ ዝነገርኩም ነገር ሴቭ እዩ፣ ምንም ዝፍጠር ነገር የለን። ከምዚአን ዝበላ ክትሪኡ ከለኹም ሲ እንታይ እዩ ናብ መጀመርያ ናብ ርእስኩም ዝመፀኩም ነገር? ኣብ ኮመንት ፀሓፉለይ ሽሎ። ሚስጥር እያ፣ ንማንም ኣይነገርን። ኣነ ዝብለካ ስምዓኒ፣ ዋ። ድምፂኻ ርድዓኒ፣ ተዘይነፊሩ ጥራይ እየ ዝኣምነካ ጤል ኢልካኒ። ሽዑ እውን እኮ መርሚረ፣ በጊዕ ከይከውን ተርቲረ፣ ምስ ዓይኒ ልበይ ሓቢረ፣ ልክዕ ዝብለካ ደፊረ። ወይ ኣነ ግን፣ ኣነ ዝብለካ ስምዓኒ። ያው ኣብ ቲክቶክ በዚ ትሪእዎ ዘለኹም መልክዕ ቫይራል ኮይና እኒቶ። ያው ኣነ እታ ማስተርፒስ ብጣዕሚ ተመችኒ እዩ። ዝኾነ እዛ ኣነ ግን፣ ኣነ ግን ትብሎ ነገር እውን እሲ በቃ ብጣዕሚ ተተሓዛይ ደስ ዝብለካ ነገር እኒአዎ። ግን ምልእቲ ናይ መን ምዃና ትፈልጥዋ ኢኹም። ያው ናይ ቆርጫጭ እያ፣ ናይ ተስፋ ኣለም ኣረፋይነ። ግን ኣርእስታ እንታይ እያ ትብል? ምክንያቱ ኣልበም ሙሉእ ስለ ዝለቐቐ ናይ እንታይ ከም ትብል ኣርእስታ ኣይትፈልጥዋን ኢኹም ወሎ? ያ መፍትሒ ሒዘልኩም መፅአ እኒኹ። ካብቲ ልቀቕ እዛ ደርፊ እዚኣ 2 መዓልቲ ገይራ ነይቱ 28,000 ቪው እኒእዋ። ያው ዘመነ እዩ እያ ትብል፣ ዘመነ እዩ እያ ትብል። ምሳኹም ኮይነ ሙሉእ ደርፊ ኢንጆይ ይገብራ እያ ማለት እዩ። ብምድጋም ንቻናል እዚ ሓዲስ ዝኾንኩም ሰብስክራይብ ምግባር ከይትርስዑ ኢኹም። ከምኡ ከዓ እዚ ቪድዮ እዚ ክጅምር ከሎ ላይክ ግበርዎ ኢኹም ማለት እዩ። ብምቕፃል ናብቲ ደርፊ ክንሓልፍ ኢና። ቪድዮ እንድሕር ተሰሪሕላ ከዓ ደጊምና ሪኣክት ክንገብረላ ኢና ማለት እዩ። እሺ ቀፅል። ምስ ዘመን እዩ ባእሰይ ናበዩ ናበዩ ዝብል ዘመን እየ። ነፋሒቶ ዶ ክንብሎ ወይ ተመን ምዃን ምምሳል እዩ ዝእመን። ፍቕርን ሓቅንሲ፣ ፍቕርን ሓቅንሲ ብኸቢድ ሓሚመን እየ። ባይ ዘ ወይ ናይ ቆርጫጭ ደርፍታት ቅድም ኢልኩም፣ ቅድም ኢሉ ዝሰርሖ ስራሕታት ቆርጫጭ ይፍለጥ እዩ። ከምዞም ኣላጋጭ ዓይነት ደርፍቲ ኣይኮኑን። ዝገርም ደርፊ እዩ ዝኒኦ። ድምፁ ግዛዕ በቃ ኣብ ቆርጫጭ በፂሕካ ስቕ ኢልካ ማለት እዩ። ከም ዝኾነ ሞቲቬሽናል ዝኾነ ደርፊ ጥራሕ ክሰምዕ ጥራሕ እኒኤካ እምበር ጀጅ ንምግባር ንባዕሉ ሓይሊ ይህልወካ፣ ጉልበት ይህልወካ እና ስቕ ኢለ እንድሕር ሰሚዐ ያው ከይትሕዝሉ ኢኹም። ይኸለል። ኣኻይ ኣነ እንዳረሃፅኩ ተድላ ጸሚኡኒ፣ ሰባት ድማ ኣርኪቦም ዘይሽመይ ይቡኒ። ኣነ እንዳላህላህኩ ዓቐብ ተሪሩኒ፣ ሰባት ብኢዲኦም ሃሩር ይኾኑኒ። እንታይ ግበር ይብሉኒ፣ እንታይ ግበር ይብሉኒ፣ ወይ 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 እንታይ ግበር ይብሉኒ። ልበይ ኣብ መጎጎ መሰጫው ከቲቶ፣ ሓሶት ብኣቋራጭ እንጀራ ሰንኪቶ፣ ደሓን ድላዩ ይበል፣ ደሓን ድላዩ እስከ ይበል፣ ኣፉ ዝኸፈተ ውዕለተይ ከይርኢ ዓይኑ ዝዓመተ ወደሓን ደሓን ድላዩ እስከ ይበል፣ ጸላም ዝጋረዶ ንጫካ ጽቡቐይ ብኣፉ ዘንድዶ። ኣይገርመኩም ኣብ ቲክቶክ ዝለመድናዮ ነገር ግን በቃ ሲና ናብታ ዋና ነገርና ወረ ዘሊልና በቃ ናብታ መደረብታ ዝኾነት ናብታ በቃ እያ እንታይ ደይ ጽበኒ ኢኹ እንዲ ክድሮም በቃ እታ ዋና ዝኾነት እታ ዋና ደርፊ ክሰምዓ ኣብቲ ቲክቶክ ክሰምዐኽዎ ንስዮ ክሰምዖ ብጣዕሚ ሃሪፈ እኒኹ። ያው ከምኡ ዓይነት እንትን ተፅዕኖ ሕዲሩ ናይ ቲክቶክ እዚ ነገር እዚ ኣይገርመኩም? ብጣዕሚ ኣነ ኣግሪም። ኣነ ደኣ እሞ ክብርን እምነትን ክግዘም፣ ኣነ ደኣ እሞ ውቅያኖስ ረብሓ ይሕሰብ፣ ዘይከተርክዎ ክመልስ ኣያግጂፈ እንድየ ዝኾልስ። ኣነ ደኣ እሞ ሓጹር ክዘልል ትምኒተይ፣ ኣነ ደኣ እሞ ሕንቁቕ ገይረዮ ጸሎተይ፣ ነብርን ኢራብን ክዓርኽ ካብ ሕልመይ ጥበብ ይሰርኽ። እንታይ ነብርን ኢራብን ክዓርቕ? ኢራብ እንታይ? ነብርን ኢራብን፣ ነብርን ኢራብን ክልቲኦም መባእስቲ ድዮም ማለት እዩ? ነብርን ኢራብን። እስቲ ኢራብ ትፈልጥዎ ሰባት ተሃሊኹም፣ ኢራብ ኢራብ። ክዓርኽ ካብ ሕልመይ ጥበብ ይሰርኽ። መን እሞ መን እሞ ብርሃነይ ክጻረር፣ ጸላም ምስ ዓጎገ ክነግሰለይ? መን እሞ መን እሞ ንኸይዳናበር ሓንቲ ፍረ ሽምዓ ወሊዑለይ? መን እሞ መን እሞ በርቂ ዝዓጀቦ ዝናብ ምስ በረዱ ክዘንበኒ? መን እሞ መን እሞ ንእሽተይ ልቢ ዕብዩ ጨርቂ ጽላል መኒኑ ሂቡኒ? መፂልካ ኣሎ ተዳሎ ከለኻ እንዲ ልልደረአረይ እንዲ ልልደረአረይ እንዲ ልልደረአ ብጣዕሚ በቃ ግን እቲ ዝመፀሉ መፃፃ ናብ ከምዚ ናብ ክድርብ ናይ መጀመርያ ዜማ ተሪእኹም ብጣዕሚ ዝሕል ዝበለ ኢና። ክድርብ ከሎ በቃ ናብ ከምዚ ዓይነት ሃይፕ ዝመፅእ ኣይመስለንን። ባይዘይ ዝገርም ማስተርፒስ እዩ። ተመቺኒ ኣነ በቃ ብጋኑ በቃ ኣብ ቲክቶክ ምስ መፀእ ሒዙ ብጣዕሚ ተመቺኒ። ናይ ትጉሃት ሕልሚ ሰማይ ኳሕኲሑ ከይተጋህደ፣ ናይ ሃካያት ጎጎ ጽጉብ ከጽግብ እንተረጎደ፣ ዝዘርኦ ክዓጽድ ኣብ ጫፍ ዝነግስ ቁኑዕ ሰብ ከም ዳማ፣ ተዘይተሓሊሉ ኢዱ ተዘይሂቡ ምስ ደንጎየ ጻማ። ኣነ ግን፣ ኣነ ግን፣ ኣነ ግን ይጓዓዝ ኣለኹ ብሓቦን ትዕግስትን። ኣነ ግን፣ ኣነ ግን፣ ኣነ ግን ክሳብ ዝስቆሮም ደጋጊመ ይፍትን። ላሎ ንሓሶት ከም ኣዕዋፍ መብረሪ ክንፊ ተሃለዋ፣ ሓቂ እውን ብለማም ትበጽሖ ርግጽ ጫፍ ኣለዋ። ኣነ ዝብለካ ስምዓኒ፣ ወጭት ኣምጺኻ ርትዓኒ፣ ተዘይነፊሩ ጥራየ ዝኣምነካ ጤል ኢልካኒ። ሽዑ እውን እኮ መርሚረ፣ በጊዕ ከይከውን ጠርጢረ፣ ምስ ዓይኒ ልበይ ሓቢረ፣ ልክዕ ዝብለካ ደፊረ፣ ወይ ኣነ ግን። ኦኬ፣ እንትን ሓሳቡ፣ እስኻ ጥራሕ ስለ ዝበልካኒ ጥራሕስ ኣይኣምነካን እዩ። መርሚረ፣ ሪኤ፣ ፈሊጠ እየ ትኽክል ዝብለካ እምበር፣ ብናትካ ኣተሓሳስባ ከምዚ ሓደ ሓደ ዓይነት ሰባት ኣለዉ፣ ምሽ? በቃ ኢለካ እየ፣ ኢለካ እየ ትቕበል። ከምኡ ዓይነት ነገር ምሽ ኣሎ። ሶ፣ ነቲ ዝነገርካኒ ጥራሕ ክኣምነካስ ይኽእል። ኩላና ከምኡ ተቐበልቲ ተንኾን፣ መርሚርና ተቐበልቲ ተንኾን ድማ ጽቡቕ ይመስለኩም። በዚ ነጋጣሚታትና፣ ንኹሉ ነገራትና፣ ተሪኹም ነበረ፣ ንብዙሓት ነገራት ምንም ኣረጋጊጽና ንቕበሎ ኢንፎርሜሽን የለን። በቃ ሲካ ብድፉን ሒዝካዮ ትኸድ፣ ብድፉን ከዓ ተውፅሖ። ንኸይቅድም ተባሂሉ ማለት እዩ። ባይዘወይ ደርፊ ጥራሕ ኣይኮነን እዚ። ብብዙሕ ነገር እንትን ልምዲ ዘለዎ ሰብ እዩ። ክመኽረና ዝኽእል ሰብ እዩ። ኣነ ግን፣ ኣነ ግን ይጓዓዝ ኣለኹ ብሓቦን ትዕግስትን። ኣነ ግን፣ ኣነ ግን፣ ኣነ ግን ክሳብ ዝስቆሮም ደጋጊመ ይፍትን። ንፍቕርን ሰላምን ለይትን መዓልትን እንዳዘመረት ነብሰይ፣ ምስ ተዓዘብክዎ ክነውሕ ለይተይ ክውሕድ ድቃሰይ። ኣይትቀየሙለይ ንከውሒ ከስምዕ ዓው ኢለ ምኽሳሰይ፣ ካብ ቂምታ ሓራየ ምስ ሰባት ኣይኮነስ ምስ ዘመን ይባእሰይ። ኣነ ግን፣ ኣነ ግን፣ ኣነ ግን ይጓዓዝ ኣለኹ ብሓቦን ትዕግስትን። ኣነ ግን፣ ኣነ ግን፣ ኣነ ግን ክሳብ ዝስቆሮም ደጋጊመ ይፍትን። ንሓሶት ከም ኣዕዋፍ መብረሪ ክንፊ ተሃለዋ፣ ሓቂ እውን ብለማም ትበጽሖ ርግጽ ጫፍ ኣለዋ። ኣነ ዝብለካ ስምዓኒ፣ ወጭም ቅምጺኻ ርትዓኒ፣ ተዘይነፊሩ ጥራየ ዝኣምነካ ጤል ኢልካኒ። ሽዑ እውን እኮ መርሚረ፣ በጊዕ ከይከውን ጠርጢረ፣ ምስ ዓይነ ልበይ ሓቢረ፣ ልክዕ ዝብለካ ደፊረ፣ ወይ ኣነ ግን፣ ኣነ ግን፣ ኣነ ግን ይጓዓዝ ኣለኹ ብሓቦን ትዕግስትን። ኣነ ግን፣ ኣነ ግን፣ ኣነ ግን ክሳብ ዝስቆሮም ደጋጊመ ይፍትን። እሺ፣ ግጥሚ ሄኖክ ታደሰ ድዩ ሰሪሕዎ ወይስ ንሱ ድዩ ሂብዎ? ዜማ ተስፋኣለም ኣረፋይነ፣ ቆርጫጭ፣ ስቱድዮ ወርቅነህ ኣዲሱ፣ ኸይበርድ ዮኤል መሓሪ፣ ቤዝ ዮሃንስ ብርሃነ፣ ሊድ ጊታር ኣሉላ ሓጎስ፣ ሳክስፎን ኣሸናፊ ደጊፌ፣ ኣዲስ ኣበባ ተሰሪሑ ከም ዘሎ፣ ክራር ግርማ ዳዊት ሃይለስላሴ፣ ጭራዋጣ ጌታቸው ኪዳኑ፣ ኣሬንጅመንት ወርቅነህ ኣዲሱ፣ ሚክሲንግ ግርማ ዳዊት ሃይለስላሴ፣ ግርማ ስቱድዮ፣ ማስተሪንግ ግርማ ዳዊት ሃይለስላሴ፣ ቮካል ስቱድዮ ጊንጭ ስቱድዮ፣ ቪዥዋል ኢፌክት ግራፊክስ ዋይቲ ዲዛይን፣ ፎቶግራፊ ዋይቲ ዲዛይን፣ ግጥሚ ናይ ሄኖክ ታደሰ። መን እዩ ሄኖክ ታደሰ ማለት? ግጥሚ እዞም ኣብ ከምዚ ዓይነት ደርፍታት ግጥሚ ዝህቡ ዓብዪ ተራ ኣለዎም ነቲ ደርፊ ማለት እዩ። ናይ ሎማዓንቲ ቪድዮ ዝረኣኹም ይመስል ነይሩ። ቀጻሊ ብኻልእ ቪድዮ ብሓድሽ መደብ ተመሊሰ እስካዕ ዝመጸኩም፣ ያው ኩሉ ሻዕ ክትገብርዎ፣ ክትርስዕዎ ዘይብልኩም ነገር ንቻናል እዚ ሓድሽ ዝኾንኩም ሰብስክራይብ ግበሩ ኢኹም ማለት እዩ።